ኣስታት 50 ዓመታት ኣብ ዕጥቃዊ ቃልስን መሪሕነትን ዝጸንሐም ሽሙን ተፈላጥነቱን ኣብ ዓለም ግዙፍ ዝኾነም ውድብ ህዝባዊ ወያነ ሓርነት ትግራይ ህወሓት ኣብዚ ሕዚ እዋን ኣብ ከቢድ ቅልውላው ኣትዩ ከም ዝርከብ ባዕሉ እቲ ውድብ እውን ዝኣመነሉ ጉዳይ እዩ። እቲ ውድብ ብመሰረት ውዕሊ ፕሪቶርያ ጊዜያዊ መንግስቲ ትግራይ ምጥያሹ ስዒቡ እዩ ነቓ ኣጋጢምዎም። ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ድማ ንፕረዚደንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ሓዊሱም 16 ኣባላት ማእኸላይ ኮሚቴ እቲ ውድብ ዝነበሩ ካብ ኣባልነት ኣጊደዮም ኣለኹ ኢሎም። ኣብ ከይዲ ምጥያሽ እቲ ጊዜያዊ ምምሕዳር መንግስቲ ፌደራል ንነበር ፕረዚደንት ትግራይ ዶክተር ደብረጽዮን ገብረ ሚካኤል ኣይቅበልን ምባሉ ስዒቡ እዩ እቲ ኣፈላላይ ዘጋጠመ። ነዚ ስዒቡ ኣብቲ ውድብ ኣብ ዝተገበረ መረጻ ኣብ ታሪክ ህወሓት ተራእዩ ዘይፈልጥ ንሕንሕ ናይ ምዕወላት ከይዲ ዲሞክራሲ ዝመስል ግን ድማ ኔትወርክ ሕመቕን ክፍፍልን እቲ ውድብ ዘርኢ ከም ዝነበረ ክሳብ ሕዚ ዝተረኣዩን ዝረኣዩ ዘለውን ፍጻመታት ብምርኣይ ምግንዛብ ይከኣል። ኣብቲ እዋን ኣብቲ ውድብ ዘጋጠመ ክፍፍል ቀንዲ ምኽንያት ናይ ስልጣን ሕቶ እምበር ኣብ ረብሓ ህዝብን ዓድን ከም ዘይኮነ ባዕሎም እቶም መራሕቲ በቢግዚኡ ካብ ዝሃብዎም ሓሳባት ብምብጋስ ምግንዛብ ይከኣል። ዶክተር ደብረጽዮን ጊዜያዊ ምምሕዳር ኣብ ከይዲ ምጥያሽ ኣብ ዝነበረሉ እዋን ሳልሳይ ወገን ካብ ናይጀርያ ይኹን ካሊእ ሃገር ምምጻእ ከም ዘየድሊ ጸገማትና ባዕልና ክንፈትሖ ኢና ብምባል ንቀዳማይ ሚኒስትር ዶክተር ኣብይ ኣሕመድ ዘለዎም ናዕዳ ገሊጾም ነይሮም። ጠቅላይ ሚኒስትሩ ዶክተር ኣብይን በጣም ደግሞ በከፍተኛ ደረጃ ማመስገን እፈልጋለሁ። ፕሬዚደንት ጌታቸው ረዳ እውን ኣብ ከይዲ ስምምዕ ሰላም ፕሪቶርያ ንዝተሳተፉ ሓይልታት ኣብ ዝተዳለወ ናይ መሰናበት መድረኽ ቀዳማይ ሚኒስትር ኣብይ ኣሕመድ ብድፍረት ንዝወሰድዎም ስጉምትታት ብምንኣድ ገሊጾምዎም ነይሮም። ጠቅላይ ሚኒስትር አብይ የወሰዳቸውን ድፍረት የተሞላባቸው እርምጃዎች በዚህ አጋጣሚ ሳላደንቅ ባልፍ ንፉግነት ነው የሚሆነው። ብክልቲኦም ወገናት ዝተውሃቡ ርእይቶታት ንኸይዲ ውዕሊ ሰላም ፕሪቶርያ ዝሰንከሉን ንንሕሕዶም ብቀዳማይ ሚኒስትር ዶክተር ኣብይ ኣሕመድ ተመረፅቲ ንክኾኑ ዝገብርዎም ጻዕርታትን ከም ዝነበሩ ብዙሓት ተዓዘብቲ ኣብቲ እዋን ገሊጾም እዮም። ድሕሪ ምጥያሽ ጊዜያዊ ምምሕዳር ትግራይ ኣብ ውሽጢ እቲ ውድብ ዘጋጠሙ ኣፈላልያት እናሰፍሑ ክሳብ 60 መዓልትታት ዝወስዱ ነዋሕቲ ኣኼባታት ንክካየዱ ብመሰረት እዚ ድማ መራሕቲ ሰራዊት እውን ዝተሳተፉሎም ምይጣትን ሽምግልናታትን ዋላ እኳ እንተተኻየዱ ውሽጣዊ ሓድነት እቲ ውድብ ምሕላው ኣይተኻኣለን ጥራሕ እንተይኮነስ ጸገማት ህዝቢ ንኸይፍትሑ ማሕለኻ ፈጢሩ እዩ። ኣብ መንጎ ክልቲኦም ሓይልታት ዘሎ ናይ ስልጣን ውጥጥ ውዕሊ ፕሪቶርያ ሙሉእ ብምሉእ ንኸይትግበር ተመዛበልቲ ንኸይምለሱ ሰላምን ድሕነትን ንኸይዓስል ህዝቢ ግቡእ ምሕደራዊ ግልጋሎት ንኸይረክብ ዳግመ ህንጸት ንኸይጅመር ኣብ ልዕሊ ምግባሩ ብዓብዩ ድማ ህዝቢ ኣብ ምሒር ሻቅሎት ዘእተወ ኮይነሎም። ውድብ ህወሓት ኣብ ዝሓለፈ ወርሒ ብቦርድ መረጻ ኢትዮጵያ ቁፅጥር ማእኸላይ ኮሚሽን እቲ ውድብን እቶም ሕዚ ካብቲ ውድብ ተኣጊዶም ዝበሃሉ ዘለዉ ኣመራርሓን ዝተቃወምዎ ጉባኤ ምክያዱ ስዒቡ ወጥሪ መሪሕነት እናተጋደደ ኸይዱ እዩ። ሰመዚ ፌደራል እውን እቲ ኣፈላላይ ናብ ረሕኦም ንኸውዕልዎም ብብልሓት ኣብ ምንቅስቃስ እዮም ዝርከቡ። እቲ ጉባኤ ምክያዱን ዘሕለፎም ውሳነታትን ተቐባልነት ከም ዘይህልዎም ሃገራዊ ቦርድ መረጻ ኣብ ድሮቲ ጉባኤ ምፍላጡ ዝዝከር እዩ። ኮይኑ ግና ህወሓት ዘጋጠመን ጸገም ዝፍታሕ ብጉባኤን ጉባኤን ጥራሕ እዩ ብምባል ነቲ ጉባኤ ኣካይድዎ እዩ። ይኹን እምበር ብርክት ዝበሉ ኣባላት ማእኸላይ ኮሚቴም ነቲ ጉባኤ ተቃዊሞምዎ እዮም። ብሃገራዊ ቦርድ መረጻ ፍልጦ ኣብ ዘይተውሃቦ ጉባኤ ዝመሓላለፉ ውሳነታት ተግባራውነት ከም ዘይህልዎም እውን ገሊጹ እዩ። እዚ ጥራሕ ዘይኮነስ ሕጋውነት ህወሓት ዝምልከት ዝተሓላለኸን ኣድካምን ከይዲ ከም ዝህልዎ ምግንዛብ ይከኣል። ኣብዚ ጉዳይ ህወሓት ጉባኤ ምክያዱ ጥራሕ ዘይኮነስ ሕጋዊ ሰውነት እቲ ውድብ ዘይምርጋጹ እውን ካሊእ ባዕሉ ዝኸኣለ ዘይተመለሰ ሕቶ ኮይነሎም። ውዕሊ ፕሪቶርያ ኩሉ ነገር ቅድሚ ኩናት ናብ ዝነበሮ ንክምለስ ኣብ ኩናት ዝነበሩ ህወሓትን መንግስቲ ፌደራልን ነንባዕሎም ኣፍልጦ ንኽወሃቡ ዝድንግግ እኳ እንተኾነ ባይተ ወከልቲ ህዝቢ ፌደራል ግና ሕጋውነት ህወሓት ንምምላስ ሓዱሽ ኣዋጅ ምጽዳቑ ዝዝከር እዩ። ሃገራዊ ቦርድ መረጻ ድማ ብመሰረት እቲ ዝወፅእ ኣዋጅ ንውድብ ህወሓት ከም ብሓዱሽ መዝጊብዎ እዩ። ህወሓት ግና ነቲ ውሳነ ከም ዘይቕበሎ ይገሊጹ። ምክንያቱ በዚ ኣዋጅ ዝርከብ ዋንነት ህወሓት ኣብ ናይ ሓይሊ ዓመፅ ተሳቲፉ ከም ዝነበረ ምእማኑ ዘርኢ ስለ ዝኸውን ብሽምቲ ውድብ ዘሎ ሃፍቲ ኣብ ሕቶ ምልክት ዘእቱ ብምዃኑን ይብል። ኣብቲ ውድብ ተፈጢሮም ዘለዉ ክልቲኦም ሓይልታት ሕጋውነት ህወሓት ንምምላስ ጻዕርታት ከም ዘካየዱ ገሊጾም እዮም። ዶክተር ደብረጽዮን እቲ ውድብ ከም ብሓዱሽ ዝተመዝገበሉ ወረቀት ምስክር ካብ አዲስ አበባ ሒዞም እንኳን ተኸዱ ምስ ብጾቶም መኺሮም መልስ ንምሃብ እምበር ተቐቢሎምዎ ከም ዘይኮኑ ምግላጾም ዝዝከር እዩ። አንታ እዚኦም ተቐቢሎም ኣግዲኦም መፅኦም ዝብል ስጋኣታት ኮነ ይርኢ እታ ወረቐት ሒዝና ስለ ዝመጻናስ
سمعنا زغبرنا يمسل وسب وازي بتكلاونت يا تملس تودي بك مالتي لاش من عنا جلسنا تكل كم زي يكون ግን ተወዲብ ካድማ ትምለስ ማለት ነው አሰራርሐና ተከላዊ صحفنا يوم تكلاوي تدودا بيتنبي بصراحه فصامون تلايو حزون كمنلس تخوينا تكلاوي قديده اوف دربيك لن زي يخون كم يقبر ነው ፕሬዝዳንት ጌታቸው ረዳ በወገኖም ነባር ሕጋውነት ውድብ ሕወሓት ንምምላስ ምስካሎት ብጾቶም ኮይኖም ቃልስ ከም ዝገብሩ ገሊጾም ነይሮም ሕወሓት ንምውራስን ስልጣን ንምውሓስን ድማ እቶም ሓይልታት ህዝባዊ ደገፍ ንምርካብ ጻዕርታትን ተካይዱ ይረአሎም بጌታቸው ረዳ ዝምራሕ ኃይሊ ቀጻልነት ዘሎ ህዝባዊ መድረኻት ኣብ ምስላጥን ትጽመድ ብዶክተር ደብረጽዮን ገብረ ሚካኤል ዝምራሕ ኃይሊ ድማ ተመሳሳልቲ መድረኻት ከሳልጥ ተራእዩ ኣብ መንጎዞም ኃይልታት ዝተፈጠረ ምፍላይ ስዒውን ኣብ ሓደ ከባቢታት ንሓድነት ተጋሩ ዝሽርሽሩ ፍጻመታት ተራእዮም ቅድም ክብል ኣብ ከተማ ማይጨው 5 መስከረም 2017 ዓ.ም ድማ ኣብ ከተማ ሽረ ዘጋጥሙ ፍጻመታት ድማ ናይዚ መርኣያ እዮም بدكتور دبرصيون زمرح أمرارها حوحات 5 مسكرم 2017 ዓመተ ምህረት ኣውዞጾ መግለጺ ኣመበል 14 ጉባኤ ዘይተረኸቡ ንዝወሎም 16 ኣመራርሓ ከምዛ ኣገደን ኣብ ቀጻል ድማ ምዝምልከቶም ኣካላት ብምዃን ብሽምቲ ውድብ ዝሓዝዎ ምሕደራዊ ሓላፍነት ንምትዕራይ ከም ዝሰርሕን ኣፍሊጡ እዩ እቲ ብጌታቸው ረዳ ዝምራሕ ኃይሊ ዋላ እኳ ኣብዚ ጉዳይ ዛጊድ ዝወለ ነገር ይሓሉ እቲ ስጉምቲ ግና ዋነት ውድብን ስልጣን ጊዜያዊ መንግስትን ንምቁጻር ዝግበር ቃልሲ ተጓሂሩ ምቁጻሉ ዘርኢ እዩ بጌታቸው ረዳ ዝምራሕ ኃይሊ ሕጋዊ ኣመራርሓ ሕወሓት ኣነ ዝብል ሕቶ ከቕርብ ከም ዝኽእል ይእመት بمسارة مسرح هاجراو بورد مرسام كلتا حيلتات نحاد سيام ودب حتى تقريبا اتي قداي نبيت فردي كم زمرحو سمويا حقي قلصوم اتي قداي نبيت فردي تمرش دمام كم تيك ادمي 4 عامتات امونغو امرارحا اونا قاقاتي مزنبرا كتع نوح اوان كوسدي خيليم حقنيا ديمقراسياوي تكالات ابزي تحانصالو ውሳነታት በፖለቲካዊ ኢዳአታውነት አብዙ ሰነል ለሀገር በመላውና ድማም እቲ ጉዳይ አብዝ ሐጸረ ጊዜ ዕልባት ዘይክረክብ ይኽእል እዩ እዚ ድማ ንትግራይ አልቦ ምሕደራን መሪሕ ውድብናስ ኢኑ ተፈጻምነት ውዕሊ ፕሪቶሪያ ማይንማ ያትሪፉም ተመዛበልቲ ናመረበቶም ንኸይምለሱ ግዛት ትግራይ ንኸይኽበር በሐፈሻ ድማም ስቃይን መከራን ህዝብ ትግራይ ንኽናዋሕ ዝገብር ሓደገኛ ኸይድ እዩ ፖለቲካ ትግራይ ብዙሓት ሓይልታት ዝዋስኡሉ ዘለው ሜዳ ኮይኑሎም መንግስቲ ኣሜሪካ ኣብ ሕወሓት ዘሎ ምክፍፋል ብዘተ ክፍታሕ ከም ዝደሊ ብፍሉይ ልኡኽ ቀርኒ ኣፍሪካ ኣምባሳደር ማይክ ሃመር ኣቢሉ ኣብ ዝሓለፈ ሰሙን ገሊጹ እዩ ቅድሚ ኢሉ እውን ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ናብ መቐለ ተጓዒዞም ምስ ክልቲኦም ሓይልታት ክራኸቡ ተገይሩ እዩ እዚ ድማ ኣሜሪካ ረብሓኣ ንምርጋጽ ክትብል ኣብ መንጎ መራሕቲ ሕወሓት ዘሎ ፈላላይ መዕለብ ንምግባር ወይ ንምግዳድ ከም ትሰርሕ ምግንዛብ ይከኣል مس أمريكا زوجنا حيل دمام وراسنا حوحات نايمونا توسع عقم كله خمس خيل بوزحاتي زاربون. Whatever internal divisions there might be in politics, not everybody's in agreement. Whatever the divisions may be, we urge that they be resolved through dialogue. كاو أمريكان معرباويان بتوسخيم أفكارنا أفريقيا يمعبل مززلو ودعو ترئيتات من قست إيرترا أبوليتيكا تقراي قد خلو خمس خيل يقلص اللهم. بريزيدنت جيتاتشوم مننتو زي تفلت حيلي دجن كغورو تامامينو ملو بمبال بدكتور دبرصيون زمرح حيلي مخصاصوم ذكريم مستنسوم من مهانو نغزيو زي فلت كم دجن كوننا زولو ناي وصائي حيلي تامامينخا حزب تግራይ እንደገና بزي ገለምድለው توصلوا والكسوات سبب ليلة كبهال نوع حرقة كود المقبار زخيل من قصاصي أقبر زلو دكتور دبرصيون جنام حوحات منجست فيدرال بزفلطون فصام سرحة ود بزوصنن مسمرار الشعبية ركب كم استجمرم تركب دما بأي تجيتاتشو ردا زفتصم مخانو جبر مرسيوم اليوم برنت جيتاتشو ركب جيري بس أكثر مرحلة صح فصام سفلطون مالك أنا سفلطون صح فصام سفلطون
ይኹን እምበር ኣብዚ ጉዳይ ሓበሬታ ብምሽጥር ብምሓዝ ዝፍለጥ ስርዓት ሻዕብያ ዝበሎ ነገር የለን ገለ ውልቀ ኣፈኛታትን ቅዋም መንግስቲ ኤርትራ ብምፍርናው ዝፍለጡ መርበብ ሓበሬታታትን ግን ነቲ ኣብ መንጎ ኣመራርሓ ህወሓት ተፈጢሩ ዘሎ ፈላላይ ብዘጋድድ መልክዑ በቢግዚኡ ይከታተልዎን ሓበሬታ ይውዝዑልን ከም ዘለዉ ናይ ኣደባባይ ምስጢር እዩ ኣብ መንጎ መራሕቲ ኢትዮጵያን ኤርትራን ዝነበረ ርክብ እናሓርፈፈ ክሳብ ምቁራጽ በረራ ኣየር ምውጽሑ ሲዒቡ ድማ መንግስቲ ኤርትራ ካብ ትግራይ ማንዛ ዝኾነ ሓይሊ ከተኣላሊሽ የገድዶ ከም ዘሎ ተዓዘብቲ ይገልጹ እቲ ጉዳይ ምስ ሻዕብያ ምስ ብልጽግና ዶስ ምስ ኣሜሪካን ምዕራባውያንን ዝተሰለፈ መንበረ ስልጣን የውሕስ ዝብል ኮይኑ እዚ ንሕንሕ ንትግራይ ናብ ካሊእ ጎነጽን ኩናትን ከየእትዋ ስጋኣታት ፈጢሮሎም ኣብ ቀርኒ ኣፍሪካ ተፈጢሩ ዘሎ ፖለቲካዊ ቅልውላው ንኹነታት ትግራይ ኣዝዩ ዘጋድድን ሓደገኛን ምዃኑ ዘጠራጥር ኣይኮነን ኢትዮጵያ ምስ ኤርትራ ኾነ ሶማልያ ከምኡ እውን ምስ ሱዳን ግብፅን ሶማሊላንድን ፈጢራቶ ዘላ ዲፕሎማስያዊ ርክብ ኣብ ዞባ ቀርኒ ኣፍሪካ ሓድሽ ተርእዮ ሒዙ ክመጽእ ከም ዝኽእል ብዙሓት ተንተንቲ ስጋኣቶም ይገልጹ ኣለዉ እዚ ስጋኣት ተጋዲዱ ናብ ጎነፅን ተምሪሑ ድማ ኣብ ልዕሊ ትግራይ ክልዎ ዝኽእል ጽልዋ ቀሊል ኣይኸውን ትግራይ ማእኸል ስሕበት ጂኦፖለቲካዊ ቅልውላው ናይ ምዃን ዕድላ ዝሰፍሐ እዩ እዚ ኩነታት ድማ ውዕሊ ሰላም ፕሪቶሪያ በኣግባቡ ንኸይፍጸም ካብ ምግባር ሓሊፉ ንዝሓለፉ 4 ዓመታት ኣብ ኩናትን ጽንተትን ዝነበረን ዝርከብን ህዝቢ ትግራይ ኣሽንኳይ ደው ክሓውስ ዝያዳ ክህሰ ዝገብር እዩ ከምቲ ቅድሚ 4 ዓመታት ናብ ጎረቤት ሃገራት እኳ ናይ ምስዳድ ዕድል ኣይክህልዎን ሕዚ ኣብ ሱዳን ዝርከቡ ስደተኛታት ተጋሩ ኣብ ምንታይ ኩነታት ከም ዝርከቡ ዓለም ዝፈልጦ ጉዳይ እዩ ውድብ ህወሓት ኣብ ታሪኹ ብዙሓት ህላውኡ ዝፈታተኑ ጸገማት ኣጋጢሞምዎ ነይሮም እዮም ቅድሚ 1983 ዓመተ ምህረት ዕጥቃዊ ቃልሲ ይገብር ኣብ ዝነበረሉ ድሕሪ ዓወት ድማ ኣብ 1993 ዓመተ ምህረት ስልጣን ፌደራል ኣብ ዝሓዘሉ ውሽጣዊ ጸገማት ኣጋጢሞምዎ ምንባሮም ዝፍለጥ እዩ እዚ ሕዚ ኣጋጢምዎ ዘሎ ጸገም ግን ብዓይነቱ ዝተፈለየ ምዃኑ እዩ ዝግለጽ ኣብ ደደቢት ቃልሲ ዝወልዕ ህወሓት ቃልሲ መሪሑ ናብ ኣዲስ ኣበባ ዝኣተወ ህወሓት ንልዕሊ 2 ዓመታት ኣብ ሰማይን ምድርን ኢትዮጵያ ቀላሳይን መሃንዲስን ዝነበረ ህወሓት ብጉዳይ ጸጥታ ምስ ኣሜሪካ ብመዳይ ልምዓት ምስ ቻይና ምሕዝነት ዝነበሩ ህወሓት ድምፂ ኣፍሪካ ዝኾኑ ከም ንመለስ ዝበሉ መራሕቲ ዝነበርዎም ብዙሓት ሓየሎማት ብዙሓት ኣሞራታትን ቀሺ ገብሩን ኣሽሓት ኣጋእዝታትን ስሑላትን እልፍ ኣላፍ ጀጋኑን ዘፍረየ ህወሓት ኣብዚ ሕዚ እዋን ኣብ 50 ዓመታት ጉዕዝኡ ዘየጋጥሞ ፈተና ኣጋጢምዎ ኣሎ ኣመራርሑ ኣብ ክልተ ተኸፊሉ ነንሕዶ ክካሰስን ሓደ ኣብ ልዕሊ ሓደ ጸብለልታ ንምምዝጋብ ተባሂሉ ድማ ንህዝቢ ዝጎድኡ ሓበሬታታት ክውዝዕ ይውዕል ኣሎ ካብ ጫፍ ራያ ክሳብ ጫፍ ሑመራ ከም ንህቢ ዓሲሉ ወራር ዝመከተ ህዝቢ ትግራይ ብሰንኪ ኣብቲ ኣመራርሓ ዝተፈጠረ ሕመቕ ሓድነቱ ይሽርሸር ኣሎ እዚ ጉዳይ በዚ ተቐጺሉ ድማ ንትግራይን ህዝቢ ትግራይን ሓደጉኡ ዝዓዘዘ እዩ ብምዃኑ እውን ንትግራይን ህዝቢ ትግራይን ንምድሓን ክበሃል ተፈጢሮም ዘለዉ ፖለቲካዊ ኣፈላላያት ብፖለቲካዊ ዘተ ንኽፍትሑ ካብ ውልቀ ስልጣንን ረብሓን ብሄራዊ ረብሓን ድሕነትን ትግራይን ህዝቢ ትግራይን ክቕድም ይግባእ መልእኽትና እዩ ሰላም ንትግራይን ህዝቢ ትግራይን